ከሎ ህዝቢ ዓይንኻ ዝመልእ ሃባ ዘይፈቱ ጫኺሩ ዝበልዕ። ፌስቲቫል ኤርትራውያን ምዕራብ ዞባ ሕቡራት መንግስታት ኣሜሪካ 2014። ፌስቲቫል ኤርትራውያን ምዕራብ ዞባ ሕቡራት መንግስታት ኣሜሪካ ካብ 15 ክሳብ 17 ነሓሰ 2014 ኣብ ከተማ ኦክላንድ ክካየድ እዩ። ኣብዚ ዕዙዝ ኣጋጣሚ ሰሚናር ብላዕለዋይ ልኡኽ መንግስቲ ኤርትራ፣ ኣገደስቲ ኣኼባታት፣ ናይ ዓበይትን ንኣሽቱን ስፖርታዊ ንጥፈታት፣ ከምኡውን ህቡባት ስነ ጥበባውያን ወዲ ትኹል፣ ከዲጃ ኣድም፣ ሃይለ ናትን ኣበባ ሃይለን ካብ ኣስመራ፣ ኣብ ከባቢና ብዝርከቡ ስነ ጥበባውያን ሰላም ባንድን ካልኦትን ዝዕጀብ ባህላዊ ምርኢታት ክህሉ እዩ። ናይ ቀትሪ መደባት ኣብ ኦክላንድ ቴክ 4351 ብሮድወይ፣ ናይ ምሸት መደባት ድማ ኣብ ሪችሞንድ ኮንቨንሽን ሰንተር ክካየድ እዩ። ዝያዳ ሓበሬታ ኣብ www.gersef.com ተኸታተሉ። ድሕን ምጹ ኣሰናዳኢ ሽማግለ ፌስቲቫል።